ዞሎ ኢንተርተይንመንት። ዝኸበርኩም ተኸታተልቲ ምዞሎ ሾው ኣብ ምዞሎ ኢንተርተይንመንት፣ ንዓኹም ይምህርን የዘናግዕን እዩ ዝበልናዮ ኣብ ዝተፈላለየ ዓውዲ ተመርኪሱ ኩሉ በብግዚኡ ሰሪዕና ኣብ ዝተፈላለዩ ዓውዲ ዳህሲስና ናባኹም ከነብሎ ኢና። ብወገንኩም ግን ክትርስዕዎ ዘይብልኩም ሳብስክራይብ፣ ሼር፣ ላይክ፣ ኮመንት። እዚ ከምቲ ልሙድ ፍሉጥ እንዲሓገ ተኸታተሉ። ቅድድም ብሽክሌታ። ብሽክሌታ ኣብ ከባቢ 1910 ዓመተ ምህረት ኣቢላ ናብ ኤርትራ ከም ዝኣተወት እዩ ዝዝንቶ። ኣብ ወርሒ ታሕሳስ 1936 ኣብዚ ሕጂ ኮሞሳራቱ ሓማሴን ተደኪኑሉ ዘሎ ቦታ ኮሚሽን ቅድድም ብሽክሌታ ኤርትራ ቆይሙ። ኩሉ ዓይነታት ዘመናዊ ስፖርት ኣብ እዋን መግዛእቲ ጥልያን ዝተኣታተወ እኳ እንተኾነ፣ ቅድድም ብሽክሌታ ልዑል ተቐባልነትን ብዝሒ ሰዓብትን ክረክብ ዝኸኣለ ዓይነት ስፖርት እዩ። ይኹን እምበር፣ ኢጣልያ ንኤርትራ ኣብ ትገዝኣሉ ዝነበረት እዋን፣ ኣብ ዓሌታዊ ኣፈላላይ ዘተኮረ ፖሊሲ ትኽተል ስለ ዝነበረት፣ ደቀባት ምስ ገዛእቲ ክራኸቡ ፍቑድ ኣይነበረን። ኣብ 1937 ደቀባት ናይ ገዛእ ርእሶም ክለባት ኣቑሞም፣ እቲ ሽዑ ብውሑዳት ግዱሳት ኤርትራውያን ዝጀመረ ውድድር ብዙሓት ደገፍቲ እናሰሓበ፣ ምስ ግዜ ስም ኤርትራ ዘጸውዕ ህቡብ ዓውደ ስፖርት ክኸውን በቒዑ እዩ። ከም ኣብነት፣ ካብቶም ገዳይም ጥቕስ ኣቢልና ክንሓልፍ፣ ወልደ ሚካኤል ኣስገዶም በርበረ፣ ገብረ ማርያም ባህብላ፣ ገረዝግሄር ወልደ ታቴዎስ፣ ጸጋይ ስብሃቱ፣ ወልዳይ ወልደ ሰማዕት፣ መስፍን ተስፋይ፣ ጸሃየ ባህታ፣ ጆቫኒ ማሶላ፣ ኣልኣዛር ክፍሉ፣ ተኸስተ ወልዱ፣ ጀጋንተ፣ ወዘተ እዮም። ብድሕሪ እዚ ዝሰዓቡ ኮኾብ ኣፍሪቃ ዝተሰምየ የማነ ተኸስተ፣ ደሳለኝ ነጋሽ፣ ስዉእ ቢንያም ያረድ፣ ዮናስ ዘካርያስ፣ ሳሙኤል ዘካርያስ፣ ኣማኑኤል ኣብርሃም፣ ኦሎምፒካዊ ዳንኤል ፍሳሐ፣ ዮናስ ኣለምሰገድ፣ ሳምሶም ሰለሙን፣ ኣማኑኤል ዕቑባይ፣ ሰናይ ጸጋይ፣ ምሕረተኣብ፣ ሳሙኤል ጸጋይ፣ ዳዊት መሓሪ፣ ኢራብ። ብድሕሪ እዚ እውን ብዙሓት ተቐዳደምቲ ፈርዮም እዮም። ከም ኣብነት፣ ዳንኤል ተኽለሃይማኖት፣ ናትናኤል ብርሃነ፣ መኽሰብ ደበሳይ፣ ፍረ ቃልሲ ደበሳይ፣ ሜሮን ርእሶም፣ በረኸት የማነ፣ ኣማኑኤል ሃይለ፣ ወዘተ። እልቢ ዘይብሎም ብሉጻት ተወዳደርቲ ካበየ ዞባታት ሃገርና ክፈርዩ በቒዖም ኣለዉ። ዝኸበርኩም ተዓዘብቲ ምዞሎ ኢንተርቴይንመንት ኣብ ምዞሎ ሾው፣ ዝኸበርኩም ተዓዘብቲ፣ ኩሉ እትቡና ርእይቶታት ይበጽሓና ኣሎ። ብጣዕሚ ኸኣ ሕጉሳት ኣለና። ስለዚ ናይ ሎሚ ዕዱም ጋሻ ሒዘልኩም መጽየ ዘለኹ ኸኣ ዮናስ ዘካርያስ ሓላባ እዩ። ብቐጥታ ኸኣ ናብኡ ከብለኩም እየ። ሕራይ ዮናስ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ሕጂ ብቐጥታ ቁሩብ እስኻ ደንጒኻኒ። ምኽንያቱ ኣነ ድየ ደንጒየካ እስኻ? በርቂ ኣነ ክጽበየ ጸኒሐ ሕጂ ብዙሕ። ሕጂ እቲ ምድንጓይ ናትካ ቀልጢፍና ክንከይድ ምእንቲ ብቐጥታ ኣብቲ ሕቶና ከእትወካ እየ። ዮናስ ዘካርያስ ሓላባይ መን እዩ? ብኸመይ ትገልጾ እስኻ? ዮናስ ዘካርያስ ሓላባይ ብሓጺሩ እዚ ዓዲምካዮ ዘለኻ እንዲ። ብእንተኣሽሙ ዝዛረበካ ተኾይነ ግን፣ ዮናስ ኣብ ገዛ ባንዳ ተወሊዱ ዝዓበየ፣ መባእታ ቤት ትምህርቲ ኣብ ቆሓይቶን ምድረ ባቡርን ተማሂረ፣ ኣብ ካልኣይ ደረጃ ከዓ ኣብ ገዛ ከኒሻ እንዳ ማርያም ተማሂረ ማለት እዩ። ወዲ 16 ዓመት ከለኹ ከዓ ናብዚ ሕጂ ምሳይን ምሳኻን ዘዘራርበና ዓውዲ ቅድድም ብሽክለታ ከዓ ገና ወዲ 16 ዓመት ከለኹ ጀሚረ እየ ማለት እዩ። ጽቡቕ ዮናስ። ቅድድም ብሽክሌታ ብኸመይ ክትኣቱ ዘገደደካስ እንታይ ነይሩ? ወዝቢ ድዩ ወይስ ዕላማ ወይ ድማ ራእይ ነይሩካ? ወዝቢ ትብለኒ ኢኻ፣ ዕላማ ትብለኒ ኢኻ። ኣነ እዚ ኣብ ቅድድም ብሽክለታ ሓደ ከም ኩሉ ኤርትራዊ ቅድድም ብሽክለታ ዘፍቅር ሰብ፣ ሓደ ካብኡ ብህፃንነተይ ቅድድም ብሽክለታ የፍቅር ነይረ ማለት እዩ። እዋ። ሕጂ ኣብ ከምዚ ዓይነት እንዳኸድኩ ከለኹ ሽዑ፣ እቲ ፍቕሪ ብሽክለታስ ብዕንክሊል ጌርና ብገለ ጌርና ንፃወት ነርና ኢና። ኣነ ክስተ፣ ኣነ ክስተ፣ እዋ። እናበልና ብዙሕ ግዜ ይገልፁ። ኣነ፣ ንፍፁም ጊለ ብጣዕሚ እየ ዝፈትዎ ነይረ፣ ኣድናቂ ናቱ እየ ነይረ። ዋላ ኣብ ዝኾነ ልክዕ ከምኡ ክኸውን እየ ዝደሊ ነይረ። ኣብ ከምዚ ሕጂ፣ ክጅምር ከለኹ ቅድድም ብሽክለታ ንዓይ ሃንደበት እዩ ነይሩ ክብለካ ይኽእል። ምኽንያቱ ምንኣሰይ ሓወይ ሳሙኤል እዩ ቅድም ጀሚሩ። እዋ። ሳሙኤል ቅድድም ብሽክለታ ጀሚርዋ። ኣጋጣሚ ሽዑ ኣብ መንጎ ናይ ሰዓል ከምዚ ኒሞንያ ሓሚሙ ገዲፍዎ ኣቋሪፅዎ ማለት እዩ። ሽዑ ነታ ናቱ ብሽክለታ ኣልዒለ ስቕ ኢለ ጀሚረ፣ በቃ ገይረ እቲ መገዲ ዓወት ምስ ኣተኽዎ። ስለዚ ስራእይ ነይሩካ እዩ ክንብል ማለት እዩ። እዋ ግን፣ እዋ፣ ከም ማንም ኤርትራዊ ማለት እዩ። ኩዕሶ እግሪ ንብሽክለታ ሲ ካብቲ ፍቱው እዋ፣ ነቲ ዓይነት ራእይካ፣ ስፖርት። ነቲ ሕጂ ዝነበረካ ኣምቢሽን፣ ነቲ ድሌታት ዝነበረካስ በፂሐዮ ዶ ትብል ንስኻ? እዋ፣ በቲ ናይቲ ግዜ እቲ በፂሐዮ። ሕጂ ሰፊሕካ ክትሪኦ ከለኻ ግን ኣብ በዓል ቱር ደ ፍራንስ ገለ መለ ዘይምብፃሕና፣ ወርልድ ቻምፒዮን ዘይምፅዋትና ከዓ ቁሩብ ነቲ ተሓስቦ ድሓር ተፃዋታይ ምስ ኮንካ ተሓስቦ ትዕብዮ ነገር እዩ እምበር፣ እዋ። ብንእሽኻ ከለኻ ኣይተሓስቦን ኢኻ። ስእልካ ንክትቀዳደም ኢኻ ትኣቱ እምበር፣ ኣነ ከምዚ ክኾን እየ፣ ኣነ ከምዚ ክኾን እየ ኢልካ ዋላ ሓንቲ ስሩዕ መደብ ኣይነበረንን ኣነ። ያ። ዮናስ፣ ግን ሕጂ እንታይ ክሓተካ፣ ውድድር ብናይ ህፃናት ኢኻ ጀሚርካ። ሕጂ ኣብ ብዙሓት ሰባት ከ እንታይ ይብሉ መስለካ፣ ዮናስ ቀልጢፍ እዩ ናብ ውፅኢት ኣትዩ ዝብሉ ኣለዉ። ስለዚ እቲ ኣብቲ ዝጀመርካሉ ግዜ ዘመዝገብካዮም ዓወታት ኣብቲ ናይ መጀመርያ እንታይ ኣሎ? ሕጂ፣ ጅምር ምስ ኣበልኩ፣ ቀልጢፈ ናብ ዓወት ኣትየ ከምዚ ትብሎ ዘለኻ። እታ ቀዳመይቲ መዓልቲ ኮርሶ ዝገበርኩላ ሻድሻይ ወፀ። ድሓር ብድሕሪኡ ገዛና ከይደ፣ ዋላ ገዛና ኣይፈለጡን ነይሮም። ገዛና ከይደ ከምዚ ሻድሻይ ወፀ ገለ ይምሰልኩም፣ ኣብ ጋዜጣ ምስ ወፀ ሽመይ ገለ። ብድሕሪኡ ሾ ዋላ ኣቦይ፣ ክከታተለኒ ጀሚሩ። ካብዚ ኒንዮ ሽዑ እቲ ዓወታተይ እንዳደመቐ፣ እንዳደመቐ ከይዱ። ኣብ 3 ወርሒ ገለ ይኸውን ምስ ተፃወትኩ ብናይ ህፃናት፣ ናይ ብምኽንያት በዓል ህፃናት ዝተገብረ ውድድር ነይሩ። ነታ ውድድር ስዒረያ ማለት እዩ። ዋንጫ ወሲደ ንመጀመርታ ግዜ። በቃ ሽዑ ካብዚ ኒንዮ ሽዑ ዳርጋ እቲ ዓወታተይ ኣይቋረፀን ክብለካ ይኽእል እየ ማለት እዩ። ሕጂ እንታይ እዩ ኣብቲ ኣብ ህፃናት ዝነበርካሉ ብቐጥታ ናብ ሳልሳይ ዲቪዥን ምስ ሰገርካ፣ ኣብዚ ግዜ እዚ ዝነበረ ናይ ሳልሳይ ዲቪዥን ውድድራት ዝበለፀ ተቐዳዳማይ ዮናስ ነይርካ። ስለዚ ሰንበት መፀ ዝያዳ ፅቡቕ ውፅኢታት ተመዝግብ ነይርካ። ዋላ ነቶም መወዳደርትኻ እውን ብጅሮ ትግልፈሎም ብዙሕ ግዜ ነይሩ። ስለዚ እንታይ ዓይነት ልምምድ ኢኻ ተካይድ ነይርካ ሽዑ? እዋ፣ ኣነ ሽዑ ከምዚ ድብለካ ኣለኹ፣ ዝኾነ ሳይንስን ልምምድን፣ ኣይፈልጥን እየ ነይረ። ማለት ሲ፣ ሓቂ ሓይሽ፣ ኣምላኽ መስገን ቀልጢፈ ናብቲ ዓወታት ኣትየ ከምዚ ተባሪኸ ዶ ክብለካ? ተባሪኸ እየ እምበር ዝፈልጦ ነገር ኣይነበረን። ምኽንያቱ ዝፈልጦ ነገራት ኣይነበረንን። ኣነ፣ ሰሉስን ሓሙስን ልምምድ ገብር፣ ሰንበት ከዓ፣ ፀወታ ይኣቱ እየ ነይረ። ሕጂ ድሓር ግን ምስቲ ግዜ እንዳተለወጠ ይኸይድ። ኣብዚ ናይ ህፃናት ከለኹ ተደጋጋሚ ሽዑ ነታ ዋንጫ ምስ ወሰድኳ ይብለካ ኣለኹ፣ ዓወት ጥዒምኒ። ቀልጢፈ ሽዑ ብዓወት በፂሐ። 6 ወርሒ ገለ እየ ተወዳዲረ ብህፃናት። ካብኡ ሽዑ ቀጥታ ናብ ሳልሳይ ዲቪዥን ትበሃል ኣቑሞም። ካብ ካልኣይ ዲቪዥን ኣምፂኦም፣ ካባና የሕሊፎም ሳልሳይ ዲቪዥን ትበሃል ኣቑሞም። ኣቑሞም። ኣብዚኣ ምስ ሰገርኩ ሽዑ ዝተዓወታተይ ዝያዳ ሞር መሊሱ እንዳደመቐ፣ ሓደ ካብቶም ካልኣይ ዲቪዥን ዝመፁ ተፃወትቲ ነይሮም። ንሕና ከዓ ደይብና። ሕጂ ምስኦም ምውድዳር እቲ መጀመርታ ከምዚ ክስታይ ገይርኒ። ሕጂ እዚኦም ለሚዶም ፀኒሖም እዮም፣ ዕብይ ኢሎም እዮም ካባና ገለ ዝብል ስእሊ ነይሩ። ሓንሳእ ምስ ዘፈርክዎም ግን ብድሕሪኡ ዋላ ብዙርያ፣ ንኸውፅኦም ጥራሕ ሽዑ ይህንደድ ነይረ። እቲ ምስዓር ቮላታስ ከምዚ ኢዚ ኮይኑኒ ንዓይ። ተዘክሮኻ ናይ ሳልሳይ ዲቪዥን ከመይ ይመስል እስኪ? እዋ፣ ኣብ ሳልሳይ ዲቪዥን ከም ዝብለካ ኣለኹ፣ ኣዝዩ በቃ፣ ኣብ ዝደለኽዎ ሰዓት ስካቶ ገይረ ይኸይድ፣ ቆሪፀ ይኸይድ፣ ብዙርያ፣ ዙርያ እትወሎም፣ ሓደ ዙርያ፣ ክልተ ዙርያ እትወሎም፣ ከምዚ እየ ነይረ፣ ይግልፎም፣ ተደጋጋሚ በዚሒ ተዓወት። ሽዑ ገና ኣብ ሳልሳይ ዲቪዥን ከለኹ ሽዑ፣ ጋንታ ክራይ ኣባይቲ ወሲዳትኒ ማለት እዩ። ሕጂ ማለት እንዲና ሕጂ ኣብዚ ኣብ ሳልሳይ ዲቪዥን ከማን ብዙሕ ሽልማት ነይሩካ ማለት እዩ። ግን ሕጂ ካብ ሳልሳይ ናብ ካልኣይ ምስ ሰገርካ ንስኻ ብቐጥታ ናብ ጋንታ ክራይ ኣባይቲ ኢኻ ኣቲኻ። ስለዚ ጋንታ ክራይ ኣባይቲ ሕጂ ብውልቂ ተቐዳዳማይ ነይርካ ናብ ጋንታ ምጥርናፍሲ፣ እንታይ እዩ ጥቕሙ? ጉድኣት ከለዎ ዶ? ማለት ሲ ሓደ ተቐዳዳማይ ናይ ውልቁ መደባት ክገብር ስለ ዘይክእል፣ ምኽንያቱ ጋንትኡ ክሕሉ ስለ ዘለዎ። ሕጂስ እንታይ ጥቕምን ጉድኣትን ኣለዎ ኣብ ጋንታ ምጥርናፍ ካብ ብውልቂ? እወ፣ ሓደ ካብ፣ ኣነ ኣብ ሳልሳይ ዲቪዥን ከለኹ ኣብኡ ክፃወት ይደሊ ነይረ፣ ምኽንያቱ ሻምፒዮን ከብል ይደሊ ነይረ። ካልኣይ ዲቪዥን እንተሓሊፈስ ብዙሓት ሓያላት ተፃወትቲ ነይሮም ኣብቲ ሰዓት እቲ። በዓል ስብሓት፣ በዓል ወዲ ኣለም ሰገድ፣ ወዲ ቀሺ፣ ኣዳም፣ በዓል ወዲ ተኪኤ፣ ኣዝዮም ብዙሓት ተፃወትቲ ነይሮም፣ ብሉፃት፣ ናይ ብሓቂ ብሉፃት ተፃወትቲ፣ ስፕሪንተራት እዮም ነይሮም፣ ንፉዓት እዮም ነይሮም። ኣብኦም ድሕሪ ሓሊፈ፣ እዚ ዘለኹ ዓወታት ምናልባሽ ከየስተማቕሮ ስለ ዝኽእል ኣብ ካልኣይ ዲቪዥን ክፃወት ይደሊ ነይረ ኣነ፣ ኣብቲ ሳልሳይ ዲቪዥን። የማነ ተኸስተ ግን፣ "ኖ፣ ሕጂ ኢኻ ተድልየና፣ ክትሰግር ኣለካ፣ ብቕዓት ኣለካ፣ ነዚኦም ክትስዕሮም ኢኻ" ገለ ኢሉ ቁሩብ መተባብዒ ቃላት ሂቡ ሕፅብ ምስ ኣበለኒ፣ ድሓር ናብኡ ሰጊረ ማለት እዩ። ከምዚ ዝበልካዮ ናብቲ ሕቶኻ ክምለስ ግን ኣብ ውልቅን ብጋንታን ክትከውን ቁሩብ ፍልልይ ኣለዎ። ሓደ ኣብቲ ጋንታ ምስ ኣተኻ ገለ ረብሓታት ትረክብ፣ መቃየሪ ኣቑሑት ትረክብ፣ ልዕሊ እቲ መቃየሪ ኣቑሑት ከዓ ኣመጋግባኻ ከዓ ስሩዕ ይኸውን ማለት እዩ። ኣብ ግዜ ውድድር ሲ እቲ ዝወሃበካ በታ ጋንታ ናይ ምግብና እንተኣሽሙ ስሩዕ ይኸውን። እቲ ካልእ ነገር ከዓኒ ቁሩብ ናጽነት ከኣ ትስእን ከኣ ንስኻ ከኣ፣ ናይ ብሓቂ ማለት ሲ ፎዳ ኣይትጻወትን ኢኻ ከምቲ ንስኻ ትደልዮ ነበርካ። ኣብ ድላይካ ስካቶ ክትገብር ኣይትኽእልን ኢኻ፣ ኣብ ድላይካ ሕጂ ሰሓብ ኣርክቦ፣ ሕጂ ኮፈል፣ ገለ ገለ ስለ ትመጽእ ኣብቲ ጋንታ ምስ ኣተኻ፣ ምኽንያቱ፣ ኩልኻ ሓደ ክትከውን ስለ ዘለካ። ሕጂ ኣብዚኣ ኸኣ ቁሩብ ናጽነት ክልእ ስለ ተብለካ፣ እቲ ለሚድካዮ ዝጸናሕካ ናጽነት ትስእኖ ማለት እዩ። እንታይ መሲልካ ዮናስ፣ ሕጂ ኣብቲ ካልኣይ ዲቪዥን ኣብ ዝነበርኩምሉ እዋን፣ ዮናስ ዘካርያስ ምስ ሳሙኤል ማለት እዩ፣ ክልቲአን ኣብ ዓበይቲ መተሃላለኽቲ ዓቢ ህልኽ ዘለወን ጋንታታት፣ ንስኻ ምስ ክራይ ኣባይት ነይርካ፣ ሳሙኤል ድማ ምስ ኤልፓ ኤሌክትሪክ ነይሩ። ስለዚ ኣብዚ ሕጂ፣ ኣብቲ ጸወታ ማለት እዩ፣ ክልቲአን መተሃላለኽቲ እየን እተን ጋንታ። ንመን ተቐድሙ ነይርኩም? ንጋንታኹም ዶ ዶስ ናይ ኣሕዋት ትገብሩዋ ነይርኩም? ኣብ ቅድድም ብሽክለታ እቲ ወሳኒ ብቕዓት እዩ። እዚ እንድሕር ብቕዓት ኣሎ፣ ጋንታ ትበሃል የላን። ምኽንያቱ ኣነ እንድሕር ሙሉእ ብቕዓት ኣለንስ ምስታ ዝኸደት ጉጅለ እየ ዝኸይድ። እንድሕር ሃዲመ ክስዕር ኣለኒ ኸዓ ሃዲመ ክስዕር ኣለኒ። እንድሕር ናይ ጋንታ ስራሕ መፂኡ ኸዓ ምስ ጋንታኻ ሓቢርካ ትሰርሕ ማለት እዩ። ሕጂ ከምዚ ስለ ዝኾነ፣ እዚ ብዙሕ ሰብ ሕጂ ከምኡ ይብል፣ ይተሃላለኹ እዮም፣ ከምዚ። ሳሙኤል እሞ ንዓይ ቤስት ዓርከይ እዩ ክገርመካ። ሕውነት ጥራሕ ዘይኮነስ ዕርክነት እውን ነይርና። ብሓንሳእ ኢና ንድቅስ፣ ትሬኒንግ ክንወፅእ ከለና እሱ ናቱ ናይ ጋንትኡ ትሬኒንግ ሰሪሑ ይመፅእ፣ ኣነ ኸዓ ናይ ጋንታይ ትሬኒንግ ሰሪሐ ይመፅእ። ኣብ ጋንታኻ እንታይ ዓይነት ትሬኒንግ ሰሪሕካ ኢሉ ኣይሓተንን እዩ፣ ኣነ ኸዓ ኣብ ጋንትኡ እንታይ ዓይነት ትሬኒንግ ሰሪሕካ ኢሉ ኣይሓቶን እዩ። እቲ ኣገዳሲ፣ ብሰላም ወፊርካ ንገዛኻ ምእታው እዩ። ኣብ ገዛና እውን ከምኡ ዓይነት ስእሊ ነይሩ። ዋላ ኣቦይ ዋላ ኣደይ ናይ ብሓቂ እዮም ሼፕ ዝገብሩና ነይሮም። ምኽንያቱስ ደደረትና ኣለና፣ ኣብኡ ዝኣሽሙ ደግብር የብልናን። ክሳይ ከምዚ ንሳሙኤል ክሕግዞ ነይሩኒ ትብሎ ወይ ድማ ንጋንታይ ትብለን ገለ? እወ፣ ሕጂ፣ ገለ ነገራት ሕጂ በጨቕ ይብል እዩ ኣብቲ ናይ፣ ከም ዝብሎ ኣለኻ ሕውነት ዘይተርፍ ነገር እንዲ። ብዙሕ ግዜ ኣነ ኣብ ዓወት ይመጽእ ስለ ዝነበርኩ፣ ኣብ ነጥቢ ብዙሕ ግዜ ይመጽእ እየ ኣነ። ሕጂ ሳሙኤል እንድሕር ነጥቢ ዘይብሉ፣ ንጋንትኡ ብዘይሃሲ መገዲ ንዓይ ከኣ ይሕግዘኒ ማለት እዩ። እንድሕር ሃዲምናስ ናይ ግድን ብዘይተጉላባነት ይሕግዘኒ። እንድሕር ተሪፍና ከኣ፣ እንድሕር ምሳይ ኣሎ ከኣ ናይ ግድነት ከኣ ብዘይተጉላባነት ከኣ ኣብ ግሩፕ ከም ዝኣቱ ይገብረኒ ማለት እዩ። ሓደ ሓደ ግዜ እውን እንድሕር እቲ ነጥቢ ንዓይ ዘገድሰኒ ኮይኑ ነጥቢ ንዓይ ገዲፍለይ፣ ውድድሩ ቋሪጹ ንገዛ ዝኸደሉ ግዜ እውን ነይሩ ማለት እዩ። ንስኻ ኸ? ሓጊዝካዮ ትፈልጥ ዶ? በንጻሩ ከምዚ እሱ ንዓኻ ዝሰርሓልካ ንስኻ ኸ? እወ። ዘሰይ ማለት። እወ፣ ዘሰይ እንትሕግዞ ኢኻ፣ ግን ብዙሕ ግዜ ንሱ እዩ ሓጊዝኒ ንዓይ። ምኽንያቱ ኣቐዲመ ነጥቢ ዘዋህልል፣ ኣብ ነጥቢ፣ ኣብ ውድድር ዝኣቱ ዝነበርኩ ኣነ እየ ብዙሕ ግዜ። ሕጂ እቲ እሱ ዝሓገዘኒ ይበዝሕ ካብቲ ኣነ ዝሓገዝክዎ ማለት እዩ። እሱ ዝሓገዘካ በዝሕ። ገለ ግን ክሕግዞ ነይሩኒ ትብለን ነገራት ኣለዋኻ ዶ? ኣብ ከምዚ ሲ እወ፣ ኩሉ ግዜ እቲ ሃዋህው ስለ ዝመርሓካ፣ እንድሕር ነጥቢ ኣለዎ፣ ንዕኡ ኣሕሊፈ ህበ፣ ነጥቢ ተልዩኒ ኸኣ ኣሕሊፈ ህበኒ እዩ። ስለዚ ከምኡ ይመስል ነይሩ እቲ ህይወት። ዮናስ፣ ሕጂ ኣብቲ ካልኣይ ዲቪዥን ዝኣተኻሉ ግዜ ጽቡቕ ጸወታን ጽቡቕ ውጽኢት ትረክብ ነይርካ ማለት እዩ። ብደቂ ጋንታኻ እውን ጽቡቕ ሓገዝ እዩ ነይሩካ። ሕጂ ኣብ እንዳ ማርያም ዝተገብረት ናይ ዋንጫ መዛዘሚ ውድድር ሓንቲ ውድድር ነይራ። ስለዚ ኣብዛ ውድድር ምስ ተጀመረ ኣብ ቀዳማይ ዙርያ ንስኻ ሃዲምካ ማለት እዩ። መሊኡካ፣ ኣብቲ ቀዳማይ ዙርያ መሊኡካ ከድካ፣ ድሕሪኡ ግን ጸኒሕካ ተሪፍካ። ካብቲ ውድድር ተሪፍካ። ንዋንጫ ድማ ንስኻ ኢኻ ትወዳደር ነይርካ፣ ንዓኻ እያ፣ ንስኻ ኢኻ ትመርሕ ነይርካ። መወዳድርትኻ እዚ መን ኢኻ ትብሎ? ኣማኑኤል ኣለምሰገድ ድማ ናይ ኤልፓ እዩ ነይሩ። ስለዚ ካብታ ቀዳመይቲ ጉጅለ ሽዱሽተ ዝነበሩ፣ ካብቶም ናትካ ማለት እዩ፣ ካብ እዚ መን ኢኻ ትብሎ? ኣዳም ተስፋጽዮን፣ ሽዑ ካብኣ ንሱ ተሪፉ ንዓኻ ኣሕሊፉካ። ንስኻ ሻድሻይ ወጺኻ። ስብሓት ኣስመሮም ንኣማኑኤል ስዒሩ፣ ንስኻ ድማ ተዓዋቲ ዋንጫ፣ ሻድሻይ ወጺኻ ከላ ተዓዋቲ ዋንጫ ኮንካ ማለት እዩ። ዝክራ ኢኻ እዛ ጸወታ እዚኣ። እዝን ካልእን ከመይ ትገልጾ እስኪ? ሕጂ ኣብዚ ንድሕሪት ቁሩብ ምልስ ከብለካ፣ እዚኣ ትሓተኒ ዘለኻ ሕቶ ካልኣይ ዓመት ኣብ ካልኣይ ዲቪዥን ሻምፒዮን ከብል ከለኹ ማለት እዩ። ቀዳማይ ዲቪዥን ካብ ሳልሳይ ዲቪዥን ሕልፍ ምስ ኣበልኩ ንኣጋጣሚ እንዳ ማርያም ነይራ ጸወታ። እታ ንግሆ ንግሆ እያ ትጅመር ነይራ እታ ጸወታ። ጋንታይ ብምሉኦም ደቂሶም ኣይመጹን ናብ ውድድር ቦታ። ሽዑ ስብሓት ኣስመሮም፣ ዮናስ ተኪኤ፣ ኣዳም ተስፋዮሃንስ፣ ኣሻዒሎ፣ ኣነ ሓሙሽተ ኢና ነይርና ኣብታ ጋንታ። ኣነ ጥራሕ በይነይ ኣብ መወዳደሪ ቦታ ተረኺበ። ሰዓት ኣኺሉ በቃ ውድድር ይጀመር ተባሂሉ። ሽዑ ዮናስ ናይ ግልኻ እዩ ዝሕሰበልካ፣ ብጋንታ ግን ኣይሕሰብን እዩ። ምኽንያቱ ስለዚ ብጋንታ ምልኣት የብላን። እዋ። ነታ ጸወታ እቲኣ ማለት እዩ። እዋ፣ እዋ። ገለ ተባሂላ ሽዑ በይነይ ኣትየ ኣብታ ውድድር። የማነ ተኸስተ ሽዑ በቃ ክጽለለል እዩ። ሽዑ ከምዚ ሕጂ ሞባይል ኣይነበራን፣ ቴሌፎን ናይ ገዛ እየን ነይረን። ኦልሬዲ ከይመጹ እቶም ተጻወትቲ ግን ንሕና ውድድርና ጀሚርና። ነታ ውድድር ሽዑ ስዒረያ። ንመጀመርታ ግዜ ካብ ሳልሳይ ዲቪዥን እዋ። ናብ ካልኣይ ዲቪዥን ሓሊፈ ተጻወትኩላ ቀዳመይቲ መዓልተይ ማለት እዩ። እዋ። ቀዳመይቲ መዓልተይ ቀዳማይ ቦኽሪ ዓወት ዘመዝገብኩላ ኣብ ካልኣይ ዲቪዥን እያ። ሕጂ ኣብዚኣ 7 ነጥቢ ሙሉእ ነጥቢ ሒዘ ወፂአ ማለት እዩ። ሻምፒዮን ኢና ክንጅምር ዘለና ኸዓ። ሕጂ እታ ነጥቢ ንዓይ ንግለይ እያ ትሕሰበለይ፣ ጋንታይ ግን ነጥቢ ዝወሰደ ኣይነበረን። በዚ ሽዑ ነታ ፀወታ ክቋፃፀራ ክኢለ ኣነ ማለት እዩ። እታ ፀወታ ተቋፃፂረ፣ እታ ካልኣይ ዲቪዥን ብዓብላሊ ውፅኢት ሻምፒዮን ኮይነ ማለት እዩ። እዚ ኣብ 89 ማለት እዩ። እዚኣ ሻምፒዮን ኮይነ፣ ሽዑ መተሃላለኽቲ እንዳበዝሑ መፅዮም። ብጣዕሚ መተሃላለኽቲ እንዳበዝሑ መፅዮም፣ ኣነ ከዓ እንዳዓብለልኩ መፅየ። እቲ ኣብ ሳልሳይ ዲቪዥን ዝነበረኒ ሓይልስ ኣብ ካልኣይ ዲቪዥን ከዓኒ ከንፀባርቆ ጀሚረ ማለት እዩ። ሕጂ እቲ ውፅኢት ብኡ መጠን እንዳፀበቐ፣ እንዳፀበቐ መፅዩ። ኣብዚ ክፅብቕ ከሎ እቲ ናተይ ውፅኢት ግን መተሃላለኽቲ ዋላ ካብ ጋንታይ ሽዑ መተሃላለኽቲ ኣይክትስኡ ጀሚሮም። ምኽንያቱ ሞኖፖላይዝድ ክገብሮ ጀሚረ ነቲ ውድድር። ሽዑ ነቲ ውድድር ክቋፃፀሮ ጀሚረ ማለት እዩ። ሞኖፖላይዝድ ገይረዮ፣ ተቋፃፂረዮ። ብድሕሪ እዚ ጋንታይ ተሲኦምኒ በቃ። እቲ ህልኽ እዚ ኣባይ ጥራሕ በፂሑ። ሽዑ ዋላ ኣብ ኣኼባ ከዓ ክንቀፉ ጀሚሮም። እሱ ይስሕብ፣ ይስዕረኩም፣ ዝሃደመ ይሕዘልኩም፣ ዝተረፈ ይስሕበልኩም። ከምዚ እናገበረ እንዳወዓለስ ተመሊሱ ከዓ ይስዕረኩም ገለ ዝብል ኣብቲ እዮም ተፃወትቲ ቁሩብ ክንቀፉ ጀሚሮም። ሕጂ በቃ ናባይ ዋላ ተሲኦም ሽዑ ይዝከረኒ ሽዑ ዋላ ስብሓት ኣስመሮም ቤስት ስፕሪንተር ናይታ ጋንታ እዩ ነይሩ። ብጣዕሚ እየ ዝኣምነሉ፣ ንፉዕ ተፃዋታይ እዩ። ዋላ ንሱ ሕጂ ንዕኡ እውን ክስዕሮ ጀሚረ፣ ዋላ ንራኸብ፣ ዋላ ይስራሕ ሲ፣ ንሱ ሕጂ ተኣሽሙ እንዳኾነ መፂኡ ማለት ኣይትዋሓጠሉን። ካልኣይ ግዜ ሕጂ ሻምፒዮን ከብል ከለኹ ድሕሪኡ ኣብታ ጋንታስ ድሕሪኡ ኢኻ ትመፅእ ዘላ? ድሕሪኡ እየ ዝመፅእ ዘለኹ። ሕጂ እታ ሲኒየሪቲ ሲኒየር ኣለ፣ እዎ፣ ሲኒየሪቲ ኣለዎም። ዋላ ኣነ ህፃናት ከለኹ እሶም ካልኣይ ዲቪዥን እዮም ዝፃወቱ ነይሮም። ሕጂ ብታሕቲ እየ ዝመጾም ዘለኹ ኣነ። ሕጂ ኣብዚኣ ቁርብ ኣይተዋሕጠትሉን። ሕጂ ኣብ ካልኣይ ዲቪዥን ሻምፒዮን ከብል ከለኹ ንኻልኣይ ግዜ ማለት እዩ። ንኻልኣይ ግዜ ሻምፒዮን ከብል ከለኹ ሕጂ ሓያል ጻዕሪ ሓቲትኒ ሽዑ። ሓያል ጻዕሪ ሓቲትኒ። ካብቶም ብደገ ዝነበሩ መተሃላለኽተይ በዓል ወዲ ቀሺ፣ በዓል ወዲ ኣለም ሰገድ ገለ ምስ ስብሓት ዝነበረና ኣብ ሓንቲ ጋንታ ከለና ምስ ስብሓት ዝነበረና ምትህልላኽ ይበዝሕ ነይሩ። ብጣዕሚ ብዙሕ ነይሩ። ሕጂ ዋላ እታ ጋንታና ዝነበረት ክራይ ኣባይቲ ሽዑ ኣብ ስምዒት ከማን ክትፈራረቕ ጀሚራ ማለት እዩ። ገለ ንዓይ ይድግፉ፣ ገለ ንስብሓት ይድግፉ። ቁርብ ኣብዚ ምፍርራቓት መጺኡ ነይሩ ኣብቲ ሰዓት እቲ ማለት እዩ። ኣብዚ ሕጂ እንታይ ድዩ፣ ኣብቲ ግዜ እቲ እዛ ሕጂ ንዛረበላ ዘለና ጸወታ ሲ ጋንታኻ ንዓኻ ከመይ ነይሮም? ንስኻ ኣብ ጋንታኻ ዝነበረካ ሕጂ ንዕኡ እቲ ጋንታኻስ ውጽኢታውያን እዮም ነይሮም፣ ሕግዙኻ ነይሮም ኢልና ኣብቲ መጀመርያ። ሕጂ ጋንታኻ ንዓኻ፣ ንስኻ ንጋንታኻ። ሕጂ ሓፈሻዊ ምስኣ እንታይ እያ ኣልግብ ኣቢልካ እንታይ ክትገልጻ እያ ኣምሲልካ? ፍቕሪ ካልኣይ ዲቪዥን ክራይ ኣባይቲ እታ ጋንታኹም ማለት እዩ። ከመይ እንታይ ይመስል ነይሩ? ከምዚ ዝብለካ ኣብታ ቀዳመይቲ ዓመት ነጥቢ ዓብሊለ ስለ ዝወጻእኹ ደቂ ጋንታይ 0 ነጥቢ ከለውስ ኣነ 7 ነጥቢ በጺሐ ነይረ። ሕጂ ብጣዕሚ እዮም ሓጊዞምኒ ሽዑ ሻምፒዮን ንክኸውን ናይ ግድነት፣ ምኽንያቱ ኣነ 7 ነጥቢ ሙሉእ ኣለኒ። ካብታ ጋንታ ነጥቢ ዘለዎ የለን። ዋላ ናይ ጋንታ እውን ነጥቢ ኣይነበረናን። ሽዑ ኣነ ቀዳማይ ስብሓት ካልኣይ፣ ሓንሳ ኣነ ቀዳማይ ስብሓት ቀዳማይ ኣነ ካልኣይ እንዳገበርና ዋላ ናይ ጋንታ ኢና ወሲድናያ ሽዑ። ብጣዕሚ እዩ ፍቕሪ ነይርና። ኣብታ ናይ ግሊ ግን ሽዑ ኣነ ሻምፒዮን ኮይነ ኣለኹ ብግሊ ማለት እዩ። ብጋንታ ከዓ ጋንታና ሻምፒዮን ኮይና። ኣብዛ ካልኣይ ዓመት ዝመፀ ዝብለካ ዘለኹ እዩ ሕጂ እቲ ክርክር ዝመፅእ። ብሓንሳ ኢና ንብገስ። ኣነ ቀዳማይ ወፂ ቀዳመይቲ መዓልቲ፣ ስብሓት ካልኣይ ወፂ። ሕጂ ክልቴና ነጥቢ ሒዝና ወፂና ኣለና። እንታይ ንኹን ሕጂ? ሻምፒዮን መን ይኹን ናይ ግሊ? ተረዲእካ? ሕጂ ኣብዚ እቲ ቁርብ ታሽም ስለ ንጻላእ ዘይኮናስ ግን ኣብቲ ናይ ጸወታ ባህሪ ግን ኣነ ክዕወት ኣለኒ። ስብሓት ከዓ ክዕወት ኣለዎ ናይ ግድነት። ሕጂ ከምዚኣ እንዳበልና ምስ ስብሓት እንዳተሃላለኽና ንኸይድ፣ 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 ንኸይድ። ኣነ ነቲ ጸወታ እንዳመራሕክዎ፣ እንዳመራሕክዎ፣ እንዳመራሕክዎ ይኸይድ። ኣብ መንጎ ሕጂ ናተይን ናይ ስብሓትን ምትህልላኽ ኢኒ ኣማኑኤል ኣለም ሰገድ ናብ ነጥቢ ዘምጾ እምበር ነጥቢ ኣይነበሮን ክገርመካ ኣማኑኤል። ሕጂ እንታይ ኢኻ ኢልካኒ ዮናስ፣ ብኣጠቓላሊ ኣብ ጋንታ ክራይ ኣባይቲ ካልኣይ ዲቪዥን ፍቕርኹም ጽቡቕ ነይሩ እዩ። እታ ናይ መጨረሻታ ውድድር ዝነበረትላ ሕጂ እዚ እዩ ነቲ ኩሉ ስእሊ ነዛ ሕቶ ዝሓተትካኒ እቲ ኩሉ ክብለካ ዝጸናሕኩ ስእሊ ናብዛ ናይ መጨረሻ ውድድር ናብኣ ንምእታው እያ ማለት እዩ። ሕጂ እዚኣ ተቋሲላ ጸኒሓ። ንዮሴፍ፣ ንኣማኑኤል ኣለም ሰገድ ኣድቫንቴጅ ዝሃበት ከምዚ ኣቐዲመ ዝበልኩኻ ናተይን ናይ ስብሓትን ምትህልላኽ። ሕጂ ስብሓት ተስፋ ስለ ዝቆረጸ ኣብ ነጥቢ ስለ ዘየለ ኦልሬዲ ከይዱ ማለት እዩ። ዋላ ስዒርዎ ነቲ ውድድር ከማን ብ9 መሪሐ ንስብሓት። ስለዚ ዋላ ሓንቲ ክገብር ኣይክእልን እየ። ስለዚ ናይ ግድነት ኣነ ክስዕር ኣለኒ ወዲ ጋንትኡ። ሕጂ ኣብዚኣ ናይ መጨረሻ ሕጂ ከምዚ ዝበልኩኻ ኣነ ሃዲመ ፓርቴንሳ ተዓቢሰ ዘየድልየኒ ስጉምቲ ወሲደ ማለት እዩ። ደሓር መጺኦም ሓደ ዙርያ ኣእትዮምለይ። ኖ፣ ካብታ ሕጂ እታ ሽዱሽተ እቶም ዝመርሑ ዝነበሩ ሰባት ኣዳም ካብኣ ተሪፉ ንስኻ እወ፣ ሕጂ እታ ስእሊ ኩላ ክነግረካ መታን ኣብዚኣ ሕጂ መጺኦም ንዓይ ዙርያ የእትውለይ። ሕጂ ዙርያ የእትውለይ ኣብታ ቀዳመይቲ ዲቪዥን ሕጂ ክንደይ ኣለዉ? ሽዱሽተ ሰብ ተሪፎም ማለት እዩ። ዮሴፍ ኣለም ሰገድ፣ ወዲ ቀሺ፣ ኣዳም፣ ስብሓት፣ ጥቁር ተሪፎም ማለት እዩ። ሽዱሽተ ሰባት። እዚኦም ሽዱሽተ ሰባት ሕጂ እንድሕር ኣነ ሓንቲ ነጥቢ ኣምጼ ሻምፒዮን ክኸውን እየ። እንድሕር ኣነ ነጥቢ ዘየምጻኹ ግን ካብ ሻምፒዮን ክወጽእ እየ። እንድሕር ሻምፒዮን ክኸውን ኮይነ ኸዓ ናይ ግድነት ዮሴፍ ኣለም እዚ ስብሓት ነታ ውድድር ክስዕር ኣለዎ። ኣነ ሓንቲ ነጥቢ ከምጽእ ንኣማኑኤል ኣለም ሰገድ ክስዕሮ። ስብሓት ሕጂ የማነ ተኸስተ ሕጂ እዚኣ ኩላ ጸወታ ቴክኒክ ዝጻወታ ሕጂ የማነ ተኸስተ እዩ። የማነ ልክዕ ከም ኣሰልጣኒና እዩ ነይሩ። ኣላይና እዩ፣ ኣቦና እዩ፣ ኩሉ እዩ በቃ። የማነ ተኸስተስ ዝጎድሎ ዝነበረ ተጻዋታይ ኣይኮነን። ሓደ ብሓደ ተጻዋቲ ዝፈልጥን ዘለልን ዝነበረ ናይ ብሓቂ ኣነ ንኢደ ዘይጸግቦ፣ ንኢደ ከዓ ገሊጸ ክውድኦ ዘይክእል ብቕዓት ዝነበሮ የማን ተኸስተ እዩ። ሕጂ ኣብዚኣ ውድድር እዚኣ ኳልኩሌሽን የማን ተኸስተ። ኣነ ከዓ ምስ ዮናስ ሃይለ ዝበሃል ከዓ ክልቴና ዙርያ ኣቲና ክልቴና ተሪፍና ኣለና። ሕጂ ሶም ኣዱሊስን ኤልፓን ንዮሴፍ ኣለምሰገድ፣ ንማኑኤል ኣለምሰገድ ክዕውትዎ ይደልዩ ነይሮም። ኣነ ኸዓ ጋንታይ ማለት እዩ። ኣብታ ሕጂ ፀወታ ሕጂ ምሳና ኣለና፣ ሰለስተ ሰብ ኢና ተሪፍና ኣለና ካብ ጋንታና። ኣነ፣ ኣዳም፣ ስብሓት። ተፃርያ ነይራ እታ ፀወታ። ሽዑ የማነ ነዛ ውድድር ናይ ግድነት ቀዳማይ ክትወፅእ ኢኻ፣ ክትስዕራ ኢኻ ኢሉ ንስብሓት ተኣሽሙ ይገብሮ ማለት እዩ። በቃ ክስዕራ እየ፣ ፀገም የብለይን ክስዕራ እየ ይብል። ሽዑ ንኣዳም ተስፋ ዮሃንስ ውድድር ከም ደቋርፅ ይግበር ማለት እዩ። ውረድ ኢልዎ፣ ውድድርካ ከም ደቋርፅ ገይርዎ የማነ። በቃ ኣዳም ወሪዱ፣ ናይ ሻድሻይ ቦታ ሕጂ ሓንቲ ኣድቫንቴጅ ረኺበ። ኣነ ኸዓ ነቲ ምሳይ ዝነበረ ዮናስ ሃይለ ኸዓ ናይ ግድነት ክስዕሮ ኣለኒ። ነታ ውድድር ሻምፒዮን እንተኾይነ። ካልኣይ ተኣሽሙ ኸዓ ኣሎ። እንጂ በታ ዝተሰርሐት ካልኩሌሽን ጥራሕ ሲ ኣይከደትን እታ ውድድር። ንዕኡ ኸዓ ናይ ግድን ክስዕሮ ኣለኒ። በቃ ክሪዚ መዓልቲ እየ ውዒለ እታ መዓልቲ እቲኣ። ብጣዕሚ ክሪዚ መዓልቲ። ኣጋጣሚ ኮይኑ ግን ንዕኡ ስዒረዮ ሻድሻይ ወፅየ። እታ ውድድር በዚኣ ንኻልኣይ ግዜ ሻምፒዮን ኮይነ ኣብ ካልኣይ ዲቪዥን ማለት እዩ። ሕጂ ዮናስ ኣብ ካልኣይ ዲቪዥን ሲ፣ ገለ ሰባት እንታይ እዮም ዝብሉ? ቆሪፁ እዩ ዝስዕር ነይሩ። ገለ ኸዓ ቮላቲስታን ኣብ ሜዳ እውን ቆሪፁ ይስዕር እዩ ዝብሉ ኣለዉ። ምኽንያቱ ኣብቲ እዋንትስ ብዙሓት ሓያላት ቮላቲስታ ነይሮም እዮም ማለት እዩ። ብዙሓት ናይ መገዲ እውን ነይሮም። ሕጂ ካብዚኦም ሲ በዓል መን ትዝክር እስኪ? እወ፣ ኩሎም ንፉዓት እዮም ነይሮም ናይ ብሓቂ ብዘይ መጠን። ኣብ ካልኣይ ዲቪዥን ዝነበረ ሓይሊ፣ ልዕሊ ቀዳማይ ዲቪዥን ዝፃወቱ ዝነበሩ ተፃወቲ መቐረት ነይርዎ ኣብ ተዓዘብቲ። እዚ ከምቲ ኣቐዲምካ ዝበልካ ኣነ ሙሉእ ነይረ። ሃዲመ ክኸይድ እኽእል ነይረ። ተተሪፈ ከርክብ እኽእል እየ። ቆሪፀ ክኸይድ እኽእል እየ፣ ከምዚ ዝበልካዮ ማለት እዩ። ኣብ መጨረሻ ንሪኦ ኢላ እታ ግሩፕ ከዓ ብዘይ ጥርጥር ከዓ ቮላታ ክስዕራ ተኽእሎታት ነይርኒ ማለት እዩ። ኣብቶም ካልኣይቲ ሕቶኻ ናይ በዓል መን ትንእድ ተልካኒ፣ ንብሙሉኦም ተፃወትቲ እየ ዝንእዶም ናይ ብሓቂ። ምኽንያቱ በዓል ወዲ ቀሺ ነይሮም ጳውሎስ፣ በዓል ወዲ ኣለም ሰገድ፣ ጥቁር ዝበሃል ነይሩ፣ ስብሓት ኣሎ፣ ኣዳም ኣሎ፣ በዓል ዮናስ ተኪኤ ንገዛ ርእሶም። ቀለልቲ ተፃወትቲ ኣይነበሩን ኣብታ ካልኣይ ዲቪዥን ዝነበርናስ ናይ ብሓቂ ሓያል ፀወታ እዩ። በንጻሩ ሽዑ እንታይ ይገብሩ ጀሚሮም ፌደሬሽን፣ ህዝቢ ከጉረምርም ምስ ጀመረ፣ ህዝቢ ነቲ ናትና ፀወታ ሞር ክጠልቦ ምስ ጀመረ፣ ቀዳማይ ዲቪዥን ቅድሜና ተተፃዊቶም፣ ንሕና ድሕሪኦም ንፃወት። ኣብታ ሰሙን ከዓ የጋማጥሉና። ኣብ መንጎ ተዓዘብቲ እዚ ፍልልይና ምስ ቀዳማይ ዲቪዥን ሲ ተኣሽሙ ኣይነበረን። ሞር ከማን ንሕና ተቐራራቢ መን ስዕራ ሽዱሽተ ስፕሪንተራት ገለ ነርና። ሕጂ መን ስዕራስ ኣጨናቒ ነይሩ። ሕጂ በዚ ሓደ ሓደ ግዜ ድሕሪ ዓበይቲ ንፃወት ነርና ንሕና ማለት እዩ። ሓደ ሓደ ግዜ ከዓ እወ፣ ሕጂ ኣብ መገዲ ግን ኣሎ እንድዩ። ከም ተፃዋታይ ሲ ገለ ስጋት ኣለካ። ኣብ መገዲስ መን የስጋእካ ነይሩ? ኣብ ካልኣይ ዲቪዥን? እወ። ኣብ ካልኣይ ዲቪዥን ሓደ ብዙሕ ናይ በረኻ ኣይነበረና፣ ናብ ከተማ ኢና ንፃወት ነርና። ኣብ ከተማ ከዓ እቲ ቴክኒክን ታክቲክን ትገብሮ። ኣብ ቮላታ ግን ስብሓት ኣስመሮም ነይሩ፣ ቮላቺስቲ ከም ዝብለካ ኣለኹ። ዮሴፍ ኣለም ሰገድ፣ ወዲ ቀሺ ነይሩ፣ እዚ ጥቁር ዝብለካ ዘለኹ ነይሩ፣ ኣዳም። እዚኣቶም ሓያላት ስፕሪንተራት ነይሮም። እወ፣ ብጣዕሚ ሓያላት ነይሮም። ሽዱሽተስ ካብ ንሕድሕድ ዘይንሓልፍ ስፕሪንተራት ነይርና ኣብ ካልኣይ ዲቪዥን። ሕጂ ኣብዚ ብዙሓት ሓያላት ምንባሮም ጽቡቅ እዩ። ግን ኣብቲ ካብ ህፃናት ዮናስ ክሳብ ካልኣይ ዲቪዥን ትበፅሕ ብዙሓት ብሽክሌታታት እያ ቀይርካ። መጀመርያ ክትጅምር ከለኻ ኣብ ህፃናት ግን ብኪዮርዳ ብሽክሌታ ኢኻ ጀሚርካ። ስለዚ ሕጂ ማለት ኣብቲ ናይ መጀመርያ ክንደይ ይኾና ብሽክሌታታት ቀይርካ ኢልካ ዝክረኒ? መጀመርታ ከም ትብሎ ዘለኻ ብኪዮርዳ ገይረ ተፃዊተ። ደሓር ሮዚኒየል ትበሃል ቀያሕ ብሽክሌታ መፅያትኒ፣ ኣዝያ ፎካስ እያ ነይራ፣ ተሰይራ። ሕጂ እሳ ምስ ተሰብረት ከምኣ ካልእ ሮዚኒየል ፃዕዳን ቀይሕን ሕብሪ ዘለዋ ሮዚኒየል መፅያ። እሳ ከማን ውድድር እናገበርኩ ቮላታ እናገበርና ሞኖፖሊ እያ ተሰይራ ማለት እዩ። ደሓር ብድሕሪ እዚአን ምስ ተሰብራኒ ቁሩብ ሃጓፍ ተፈጢሩ። እታ ብሽክሌታ ከም ዘይትኾን ኣብ ክልተ ቦታ እያ ተሰይራ። ዋላ ሊሒምካ ክትከደላ ዘይትኽእል ደረጃ በፂሓ ማለት እዩ። ብድሕሪኡ ኮናጎ፣ ማስተር ኮናጎ መፅያትኒ። ድሕሪ ማስተር ኮናጎ ከዓ እዛ ሕጂ ዘላ ብሽክሌታ ማስተር ፒዩ ድሪም ትብል ከዓ መፅያትኒ ማለት እዩ። ሕጂ ብሽክሌታ ለውጢ ምግባር ሲ ኣብ ውድድር ኣብ ውፅኢት ተራ ኣለዎ ዶ? ከመይ ረኺብካዮ? ዳርጋ እቲ ዝበዝሐ ነብሰ ኮንፊደንስ ክትገብር ክትክእል ኣለካ። ናይ ፊዚካል ውድድር ስለ ዝኾነ፣ ናይ ጉልበት ውድድር ስለ ዝኾነ፣ ዜሩ ዜሩ ኣብ ጉልበትካ ፊትነስ ክትኣምን ክትክእል ኣለካ መጀመርታ። ሕጂ እቲ ናይ ብሽክለታ ተራ የብሉን ኣይኮንኩን ክብለካ ደልየ፣ ግን መጀመርታ ምድላዋት፣ ናይ ነብስኻ ምድላዋት እቲ ሞር ኣብ ዓወት ከምጽኣካ ዝኽእል። ናይ ብሽክለታ ነገር ሽዑ ድሒሩ እዩ፣ ግን ኣድቫንቴጅ ኣለዎ ኩሉ ግዜ። ሓዳሽ ብሽክለታ፣ ዘመናዊት ብሽክለታ እንድሕር ኮይና፣ ካብተን ንሕና ዝተወዳደርናለን እዘን ሕጂ ዘለዋ ብሽክለታን ናይ ሰማይን ምድርን ፍልልይ ኣለዎን። ካብቶም ቅድሜና ዝነበሩ በዓል በርበረ፣ በዓል የማነ ነጋሲ፣ በዓል ኣቦይ ጸጋይ ስብሃቱ፣ ገለመለ በዓል ጀጋንተ ዝወዳደሩለን ከኣ፣ እተን ናትና ከኣ ከምኡ ከኣ ማለት እዩ። ሕጂ እቲ ምዕባለ ዘሎ እዩ። ንሕና ብዓረር፣ ኩችነተ ዓረር ተጠቂምና ኢና ንገ፣ እዘን ናይ ሕጂ ግን ሙሉእ ብሙሉእ ብኩችነተ እየን ዝኸዳ። ሕጂ ዋላ ኣብቲ ስፒድ፣ ዋላ ኣብቲ ፍኹሰተን ካርቦን እየን፣ ዋርሻ ንገዛእ ርእሱ ኤሌክትሮኒክ እዩ ሕጂ፣ ሃይድሮሊክ እዩ ገለ። ሕጂ እዚ ብሙሉእ ምዕባለታት እዚ እንድሕር ኣዛሚድካዮ ኣብ ብሽክለታ ናይ ግድነት፣ ግን ሞር ክትጸቅጥ ዘለካ ፊዚካል ፊትነስ ናትካ። ምክንያቱ ዲናሞ ኣይኮንካን ትወዳደር ዘለኻ ወይ ሞተር ኣይኮነን። ዜሮ ዜሮ ኣብቲ ጉልበት እዩ ዝመጽእ። ስለዚ እቲ መጀመርታ ክትሃንጾ ዘለካ ነገራት ጉልበት እዩ። ጽቡቕ። ሕጂ ኣብዚ ደገፍ ናይ ስድራ ነይርካ ድዩ? ናይ ስድራ ጥራይ ድዩ ዋላስ ካልኦት ቲፎዞ ወይ ደገፍቲ ነይሮምኻ እዮም ዝሕግዙኻ ሰብ? ከመይ ጸኒሕኩም ተኸታተልቲ ዞሎ ሾው? ናይ ሎሚ መደብና ነዚ ይመስል ነይሩ። ኣብ ቀጻሊ ብኻልእ መደብ ከኣ ክሳብ ንራኸብ፣ ክትርስዕዎ ዘይብልኩም ሳብስክራይብ፣ ሼር፣ ላይክ፣ ኮመንት እዩ። ጠጥዑሙ ንኹልና። ብሰላም የራኽበና። ቻው።